ናይ ወዲ ሸኽ ኣስምዓና ኢሎምኒ። ጥዕምቲ እያ። ኑረ ኣይመጸትን መስለኒ። ኑረ፣ ኑረ። እዚኣ ሰብ እዩ ናይ ወዲ ሸኽ ገለ ኢሉኒ። ኑራ ትበሃል ይዝክር ነይሩ። ተሰዊኣ ይመስለኒ። ያ፣ ክንደይ ሰብ ተሰዊኡ። እቲ ዘይተሰወ ከዓ ብጥሜት ሞይቱ። እምበር ኣነ ብዙሕ ሰብ ሓቲቱኒ ኣሎ፣ ከምዚ ዲጀ ክኸውን። ሕጂ ሰለስተ ደርፊ ድየን ገለ ኣለዋ፣ በጃኻ ስምዓና። ዋ፣ እንዳ ሕራይ፣ ዋላ ሓንቲ። ገዛ ኮፍ ኢለ ድየ፣ ስራሕ የለን። ናበይ ክወፅእ? ምውፃእ እያ። ሕጂ እንታይ ለሚደ ኮፍ ኢለ ኣብዚ? ሕቶ ከይምልስ እየ እንድሕር ሓቲትኩምኒ። ግን ኣለዉ ከዓ ዘይፈትዉኒ ርጉማት ኣለዉ፣ እዞም ኩሊት ዝሸጡ። ክንደይ ሰብ ዝቐትሉ ኣለዉ። ግን ጸሎት ገይረ ኣለኹ። ኣይበጽሐን እምበር ማይ በረድ ጌርካ ናይ ኣፍሪቃ ምሉእ መራሕቲ ኤኒወይ፣ እንታይ ደኣ እሞ እምበር ዓለም ምሉእ እዩ፣ ኣብ ኤርትራ ጥራሕ ኣይኮነን። በቃ ሰብ እንዳበዝሐ ተኸይዱ ኩሉ ግዜ፣ ቅንኢ፣ ስስዐ፣ ብዕልግና፣ ምድንጋር፣ ጉቦ እንዳመጸ ያ፣ ንኸምኡ ኢኻ ኣምላኽ ብዝሒ ተባዝሑ ኢልና፣ ግን 10 ሕጊ ሂቡና። ሕጂ ነተን 10 ዝኽተለን ሰብሲ ውሑድ እዩ። እምበር ንሰን ተንኽተለን እኮ እዛ ዓለም መንግስቲ ሰማይ እያ ነይራ። ምስኪናይ ካብ ኣስመራ፣ ንሕና ካብ ባጽዕ ነስመራ ብሓንሳእ ክንከይድና ኢሉ ደሪፉላ፣ ግን ኣብ መንጎ ተሰዊኣ ኣይመስለኒ። ሳሕል ይብላ ኣሎ። ያ፣ ኩሉ ሰብ ከይዱ ሽግር ዘለዎ። ብኩናማ ሽግር ኣለዎም፣ ይደርፉ፣ ብትግረ፣ ብሳሆ፣ ብሌን፣ ብዓረብ፣ ብቻይና። ዳርጋ ሙሉእ ሙሉእ ሕጉስ ሰብ እኮ የለን። ግን ዓለም ከምኡ እናበለት ትቕጽል። እቲ ሓደ ኸይድ፣ እቲ ሓደ መጽእ፣ እቲ ሓደ ኸይድ፣ እቲ ሓደ መጽእ። ግን ዝወር ኣብላ ኣሎ። ያ። ያ፣ ቴንክ ዩ። የንብቦ እየ፣ ሓደስ ኮመንት ዘይተንብቦ ኢሉስ የንብቦ እየ፣ ግን ብሓንሳእ እንድሕር 250 መጺኡስ ዳርጋ የንብብን እየ። ኣብ መንጎ ክስታ ኸውን ይድቅስ። እምበር ቴንክ ዩ፣ የንብቦ እየ ቀስ እንዳበልኩ። እምበር ማይ ይሃርም ኣሎ ኣስመራ። ቁሩብ ተስፋ ረኺቡ እቶም፣ ናይ ሰማይ ሰቲ ኣሎ። እምበር እቲ ናይ መሬት ገዲፎም እዮም፣ እቲ ቡምባ ኩሉ ዓጽዮሞ። ዋላ ነቲ ቡምባ ኣውጺኦምሲ እንታይ እዮም ሸይጦሞ መስለኒ። ዋ፣ መህረሚ ገይሮሞ። ሓንቲ ዘይፈልጡ። እዚኣ ኸኣ ሓንቲ ትምኒተይ። ሓደ ሰብ ከኣ ትምኒተይ እዩ። ያ፣ ትምኒት ኣለና ኩላትና። ሕጂ ኣነ ናተይ ትምኒተይ ጽባሕ ካብ ሎሚ ክሓይሽ እዩ። እወ፣ እዚኣ መብዛሕትኡ ግዜ እንድሕር ትናፍቕ ኮንካ፣ እምበር ካልኣይ ግዜ እዚኣ ወላዓለይኒ ሓደ። እያ፣ እዚ ተመሊሱ ኣስመራ ቀቲሎሞ። የማነ ባርያ ተመሊሱ ቀቲሎሞ። እያ፣ ኣብ ኣስመራ ዝኸይድ እምበር ዝምለስ እኮ የለን። ዝኣቱ እምበር ዝወፅእ የለን። ቀደም ከምኡ በሃል ነይሩ። ትንቢተይ እንታይ ምዃኑ። ኣብ ኢትዮጵያ ዘሎ ሽግር ሕጂ ግን ኢዶም እዩ፣ ኢዶም እዩ። ድኽምቲ ኤርትራ ኢና ንደሊ ክብሉ ጽቡቕ ገበሮም ኢሎም ኣብ ቴሌቪዥን ይዛረቡ ነይሮም። ሕጂ ግምጥል በዚ ሻሸመኔ ኩሉ ተቓጺሉ። ናዝሬት ገና ኣብ ልዕሊ ብጻይካ እንድሕር ሕማቕ ትሓስብ ኮንካ ንሸውዓተ ወለዶ እዩ ዝመጽኣካ። እያ ሽምዓ ወሊዐያ ንዓኺ ምስጋና ብላ ኣላ። ሓቁ እኮ እዩ። እዚኣ ንህዝቢ ኤርትራ እያ። ህዝቢ ኤርትራ እንታይ ዝኽእል? ሽምዓ ምውላዕ። መን መይቱ? ሽምዓ። መይቱ? ሽምዓ። ንሓንሳስ ዋላ ሓሚሚካ ሽምዓ ኣውልዕልካ። ኣታ ኣይሞተን ሓንሳእ። ክልተ ሰሙን ተሪፍዎ ኣሎ ገለ። ኖ፣ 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 ሽምዓ። ያ፣ ኣብ ዝኾነ ከድካ ሽምዓ። እዞም ሽምዓ ዝሸጡ እኮ ብኣና ከሲቦም እዮም። ሃብታማት ኮይኖም ሽምዓ ክሸጡ ጥራሕ። እቶም ዓሳ ዝሸጡ ኩሎም ድኻታት ኮይኖም። ዓሳ የለን እኮ ኣስመራ። ኣብ ኤርትራ ዝሃብተመ መን እዩ? ሳንዱቕ ዝሸጡ፣ ሽምዓ፣ ካራ፣ ገመድ፣ መኹዓቲ ኸዓ። እዚኦም ሃብቲሞም እዮም። መዓር ዝሸጡ ከሲሮም፣ እንዳ ጸባ ከሲሮም፣ እንዳ ዓሳ ከሲሮም። ካልእ ከመን ኣሎ? ያ፣ እንዳ ኮሚደረ፣ ሽጉርቲ፣ ኣራንሺ ኩሎም ከሲሮም። ሕጂ እቲ እንዳ ኮሚደረ ሽጉርቲ ኩሉ ተዓጽዩ። ሕጂ እንታይ ገይሮሞ? በቃ ከምዚ ሳንዱቕ ኣብኡ ዝእከብ። ያ፣ ትምኒተይ እንታይ ምዃኑ እረዳእካ ክኸውን። ኣብ የመን ከ? እወይ። ኣታ ኩሉ ሽግር። ኤኒወይ፣ ግን፣ ብዙሕ ከዓ ጽቡቕ ኣሎ። ብዙሓት ሕያዋት ኤርትራውያን ኣለዉ፣ ዝሕግዙ፣ ዝድግፉ፣ ዝድንግጹ፣ ይቕረ ድብሉ። ሕጂ ሕማቕ ጥራሕ ኣይኮነን። ኔጋቲቭ ኣይኮነን፣ ፖዚቲቭ ከኣ ኣሎ እኮ። ብዙሓት ኤርትራውያን ምሁራን፣ ሕያዎት፣ ንፍቕርን ንሓቅን ዝኸዱ ከኣ ኣለዉ። ሕጂ ኩሉ ግዜ ዓለም ከኣኒ ብሰንኪ እቶም ውሑዳት እያ ጠጠው ኢላ እዩ ዝብል። ርጉማት ኣለዉ። ግን ብሰንኪ እቶም ውሑዳት ከኣ ጠጠው ኢላ እምበር መጥፋእ እኮ ኣምላኽ። ስለዚስ ንስኻትኩም ምስቶም ሕያዎት ኩኑ፣ ዓለም ክትጸንሕ። ያ ግዜ እንተዝምለስ እፎይ ኣይምተጋገኹን። ብእውነት እተን ዝተጋገኹን ፈልጠን እየ። ግን፣ ዓለም ዋን ዌይ እያ፣ ትኸይድ ጥራሕ እያ፣ ኣይትምለስን እያ። ሰዓት ኮ ናብዚ ትኸይድ ሰዓት የላን ምሽ? ሰዓት ኩሉ ግዜ ናብዚ እያ። እያ፣ ካብ ጸጋም ንየማን እያ ትኸይድ። እንዳ ኣብ ኤርትራ ግን ናብቲ ሓደ እያ ትኸይድ ምስለኒ። ዋላ ሰዓት የለን፣ ዋላ ኣብ ኤርትራ እንታይ? ኣብ ኤርትራ ብጸሓይ እዮም ዝፈቕዱ። ጸሓይ ወጽያ፣ ሕረዶ። ጸሓይ ጠፊኣ፣ ሕረዶ። ወርሒ ወጽያ፣ ሕረዶ። እያ፣ እዚኣ ካልኣይቲ እንድያ። ደሓር ከኣኒ ክልተ ክስምዓኩም እየ መሪጾም ኣለዉ። ክሳዕ ሽዑ፣ all the best። ሎሚ ረቡዕ እዩ። ያ፣ ሓሙስ ይሓይሽ ይኸውን። ያ፣ ክንድቅስ ኢና። ደሓር ክንትስእ ኢና። ግን ደቂሱ ዘይትስእ ከዓ ብዙሕ ኣሎ። ብእውነት። ያ፣ እንታይ? ኤኒወይ፣ ቻው። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። የሱስ ሓግዘና። ኩልና ንዓኻ ኢና ንደሊ ዘለና ሕጂ። ሓገዝ ንደሊ ኢና። ቻው።